ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኽልኩም ተዓዘብትና ከመይ ትውዕሉ? ንሎሚ ረቡዕ 14 ነሓሰ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ፌስቲቫል ኤርትራ ቀሪቡ ዘሎ ነዊሕ ዓመታት ዘቑጸረ ያታዊ መሳርሒታት ኣድናቖት ነጋድያን ረኺቡ። ኣብ ኣስማጥ ሸፈነ ክታበት ብሓፈሻ ናይ ኒፍዮን ሩቤላን ድማ ብፍላይ 100 ሚእታዊት በጺሑ። ኣብ ንዞባ ተሰነይ ኣብ ሜላታት ምክልኻል ሕማም ዓሶ ዘተኮረ ኣስተምህሮ ተዋሂቡ። ኣብ ዜናታት ወጻኢ፣ ኣሜሪካ ንእስራኤል ኣስታት 20 ቢልዮን ዶላር ዝዋግኡ ኣጽዋር ክትሸጠላ ወሲና። ኢራን ኣብ ልዕሊ እስራኤል ከተካይዶ ወጢና ዘላ ናይ መልሰ ግብሪ መጥቃዕቲ ከተቋርጾ ንዝቐርበላ ዘሎ ጻውዒት ነጺጋቶ። ኤውሮጳ ሕብረት ኣብ ልዕሊ እታዊ ብኤሌክትሪክ ዝሰርሓ ተሽከርከርቲ ቻይና ዝወሰኑ ወሰኽ ቀረጽ ተቃውሞታት ይመጾ ኣሎ። ዝርዝር ዜና። ብቐዳም 10 ነሓሰ ዝተኸፍተ ፌስቲቫል ኤርትራ 2024 ቀሪቡ ዘሎ ነዊሕ ዓመታት ዘቑጸረ ያታዊ መሳርሒታት ማሕረስን ዘቤታዊ ንዋትን ካብ ነጋድያን ኣድናቖት ረኺቡ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ ሳምራዊት ሊብዮ ክተቕርቦ እያ። ኣብ ፌስቲቫል ኤርትራ 2024 ዝኽሪ መበል 50 ዓመት ፌስቲቫል ቦሎኛ ቀሪቡ ዘሎ ነዊሕ ዓመታት ዘቑጸረ ያታዊ መሳርሒታት ማሕረስን ዘቤታዊ ንዋትን ኣድናቖት ነጋድያን ረኺቡ። ኣብ ቁሸት ዞባ ማእከል ዝርከብ ልዕሊ 150 ዓመት ዘቑጸረ ስርሓት ካይላ ዓበይቲ ኣጋንእ፣ ከምኡ እውን ኣብ ቁሸት ዞባ ደቡብ ዝርከብ ኣስታት 60 ዓመት ዝገበረን ጌና ኣብ ኣገልግሎት ዝርከብ ያታዊ መሳርሒታት ገለ ካብቲ ቀሪቡ ዘሎ እዩ። እቲ ትሕዝቶ ብሄራትና ኣብ ዕለታዊ ንጥፈታተን ዘዘውትሮ ዝነበራ ያታዊ መሳርሒታትን ክፍለጡን ክድህሰሱን ዕድል ከም ዝፈጠረሎም ዝሓበሩ ወሃብቲ ርእይቶ፣ ኩሉ ኣካል ሕብረተሰብ ብሓፈሻ፣ መንእሰያት ከኣ ብፍላይ ባህላዊ ክብርታቶምን ውርሻታቶምን ንኽፈልጡ ተገዲሶም ክዕዘብዎ ተላብዮም። ብሓቂ ናይ ጥንታዊ ናይ ወለድና ዝጸንሐ እሞ ክርሳዕ ከም ዘይብሉ፣ እቲ ባህልና መዘከርታ ዝኸውን ጽቡቕ ኩሉ ቀሪቦሞ፣ በቃ እቲ ንዋት ኩሉ ርኢናዮ፣ ብጣዕሚ ተሓጒስና። ኩሉ መንእሰይ ኤርትራ ብፍላይ ማለት እዩ፣ ኣብ ውሽጢ ሃገር ዘሎ መጺኡ ተዝሪኦ ብጣዕሚ ደስ ምበለኒ። ብጣዕሚ ሃብታም ባህልታት፣ ክብርታት ኣለና ማለት እዩ። ኣብ ምልላይ ናይቲ ትሕዝቶ ዝነጥፉ ዘለዉ ኣካላት ብወገኖም፣ እቲ ካብ ላኻ፣ ካይላ፣ ዕንጸይትን ሓጺንን ዝተሰርሐ ንዋት ንሓፈሻዊ መነባብሮ ብሄራትናን በብእዋኑ ዝነበረ ስልጣነታትን ከም ዘንጸባርቕ ሓቢሮም። ብስርሓት ካይላ ዝኾነ ዓበይቲ ኣሰዳሪ ዝበሃል ዓቢ ዕስሮ ዓቢ ገንእን በዚ ገንእ ዝንግረር ዝበሃል ንውራይ ዝጥቀምሉ ዝነበሩ ክሳብ 12 ጀሪካን ዝሕዝ ገንእ ዝንግረር ዝበሃል ክሳብ 150 ዓመት 160 ዓመት ገይሩ ዘሎ ሰለስተ ኣርባዕተ ኣቦሓጎታት ክሳይ ዝገበርዎ ዝሓለፈ ኣብዚ ሒዝናዮ መፂና ኣለና። ካልእ ኣቦታትና ዝጥቀምሉ ዝነበሩ ፀዋሪት ዝበሃል ከም ተካባኖ ኣብዚ ሕጂ እዋን ማለት እዩ። ክሳብ ክንደይ ንቕሓት ነይርዎም ናይ ኣቦታትና ዘርኢ ተካባኖ ዝበሃል ብምሉእ ንብረቶም በዓል ጓጉድ፣ ኩሮ፣ ኣልባ፣ እቲ መሓቆን ብምሉእ እቲ ማሕለኻ ብምሉኡ ዘንጠልጥልሉ ዝነበሩ ንብረት ገለ ብምሉእ እዚ ሒዝናዮ መፂና ኣለና። ክሳብ ሕጂ ንኣብነት እዚ ጥማሞ ዝበሃል፣ ዓብየት ዝበሃል፣ መፅዓን ዝበሃል ናይ 60 ዓመት፣ 50 ዓመት ዝገበረ ስጋዕ ሕጂ ብሓድሹ ንገልገለሉ ኣለና። ገና ንዝመፅእ ወለዶ እውን ከገልግል እዩ። ስለዚ ብጣዕሚ ንምርኣይ ደስ ዘብል እዩ። ኣቲኹም ክትርእይዎን ክትዕዘብዎን ትኽእሉ ኢኹም። ክሓቱና ኣለዎም፣ ክርድኡ ኣለዎም። ብሕልፊ ብሕልፊ ንኣሽቱ ተምሃሮ፣ ንኣሽቱ መንእሰያት ክሓቱ ኣለዎም። ነቲ ማንም ነገር ክሓቱ ኣለዎም፣ ክፈልጡ ምእንታን። ብተወሳኺ ያታዊ ወግዕታት መርዓን ሕጹነቱን ከም ኣካል መነባብሮ ሕብረተሰብ ኤርትራ ቀሪቡ ኣሎ። ኣብ ንኡስ ዞባ ኣስማጥ ሃፍቲ ሸፈነ ክታበት ብሓፈሻ ናይ ኒፍዮን ሩቤላን ድማ ብፍላይ 100 ሚእታዊት ከም ዝበጽሐ ሓላፊ ትካላት ጥዕና እቲ ንኡስ ዞባ ነርስ በየነ ዑቕባስላሴ ገሊጹ። 43 ሚእታዊት ካብ ህዝቢ ንኡስ ዞባ ኣስማጥ ኣብ ትካላት ጥዕና እናተመላለሰ ኣገልግሎት ክታበት ከም ዝረክብ፣ እቲ 57 ሚእታዊት ድማ ብተንቀሳቐስቲ ጉጅለታት ነቲ ኣገልግሎት ከም ዝረኽቦ ነርስ በየነ ሓቢሩ። ጥዕና ኮምን ስድራ ቤትን ምውሓስ በቲ ሓደ፣ ሞት ኣደን ህጻንን ምጉዳል ድማ በቲ ካልእ፣ ኣብ ክትትል ቅድሚ ሕርስን ሕርሲ ዝምስገን ዕቤት ይምዝገብ ከም ዘሎ፣ እንተኾነ ኣብ ምክትታል ድሕሪ ሕርሲ ሸለልትነት ይረአ ምህላው ዝያዳ ስራሕን ጻዕርን ከም ዝሓትት ብተወሳኺ ኣረዲኡ። ኣብ ቀዳሞት 6 ኣዋርሕ ብዝተኸስተ ተርእዮ ሕማም ዓሶ ዝሰዓበ ሞት ከም ዘየለ ዝጠቐሰ ነርስ በየነ፣ እቲ ሕማም ኣብ ደረጃ እልየት ከም ዝርከብ ኣነጺሩ። ኣብ ንኡስ ዞባ ተሰነይ ኣብ ሜላታት ምክልኻል ሕማም ዓሶ ዝተኮረ ኣስተምህሮ ንተሳተፍቲ ወፍሪ ተምሃሮ ንልምዓት ተዋሂቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ቤት ጽሕፈት ኣገልግሎት ጥዕና ኣብ ንኡስ ዞባ ተሰነይ ምስ ኣብያተ ጽሕፈት ሃማመተኤን ትምህርትን ተወሃሂዱ ኣብ ሜላታት ምክልኻል ሕማም ዓሶ ዘተኮረ ኣስተምህሮ ንተሳተፍቲ ወፍሪ ተምሃሮ ንልምዓት ወዲቡ። ኣብቲ ብ9 ነሓሰ ዝተዋህበ ኣስተምህሮ፣ ክኢላ ህዝባዊ ጥዕና መንእሰይ ፊሊሞን ተስፋዝጊ፣ መንእሰያት ተምሃሮ ኣብ ሕብረተሰብ ብዘለዎም መሪሕ ተራ ኣብ ምክልኻል እቲ ሕማም ብንቕሓት ምስ ዝሳተፉ፣ ዓሶ ኣብ ትሕቲ ቁጽጽር ክውዕል ከም ዝኽእል ሓቢሩ። ዓይነትን ባህርያትን ጣንጡ ካብ ግዜ ናብ ግዜ ይቀያየር ብምህላዉ፣ ብመንከስቲ ጣንጡ ዝመሓላለፉ ዓሶን ካልኦት ኣራሰንቲ ሕማማትን እናበዝሑ ይመጹ ከም ዘለዉ ብምጥቃስ፣ ንጽህና ኣከባቢ፣ ምድፋን ጎዳጉዲ፣ ምንጻግ ጸረ ጣንጡ መድሃኒት ኣብ ኣባይትን ዕቋር ማይን፣ ከምኡውን ናምስያ ብግቡእ ምጥቃም፣ ኣብ ምንካይ መልከፍትን ብሰንኪ ሕማም ዓሶ ዝስዕብ ሞትን ልዑል ተራ ከም ዘለዎ ኣገንዚቡ። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ ኣቶ መለስ ገብራይ ብወገኑ፣ ተምሃሮ ኣብ ልዕሊ እቲ ዝዓምዎ ሓምላይ ወፍሪ፣ ኣብ ክራማት ክኽሰቱ ዝኽእሉ ሕማማት ንምግታእ፣ ኣብ ጽሬት ከባቢ ተሳትፎኦም ከዕዝዙ ኣዘኻኺሩ። ሓላፊ ትምህርቲ ኣቶ ሱራፌኤል ክፍለገርግሽ ብጊድኡ፣ ስነ ምግባር፣ ግዜ ምኽባርን ጻዕርን ንተምሃራይ ናብ ዓወት ዘብጽሑ ክብርታት ስለ ዝኾኑ፣ ክርዕምዎም ብምልባው፣ ኣብ ጽሬትን ድሕነትን ኣከባቢ ግቡእ ተራኦም ክጻወቱ ጸዊዑ። ተምሃሮ ብጊድኦም፣ ከባቢኦም ናብ ሓምላይ ንምቕያር ዘሰላስልዎ ዘለዉ ወፍሪ ንምዕዋትን ሕማም ዓሶ ንምክልኻልን ብልዑል ተወፋይነት ክሰርሑ ድሉዋት ምዃኖም ኣረጋጊጾም። ኣብ ንኡስ ዞባ ተሰነይ፣ ሎብዘበን ኣብ ወፍሪ ተምሃሮ ንልምዓት 600 ተምሃሮ ተሳቲፎም። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ንኡስ ዞባ ሃበሮ ብቕዓት ተምሃሮ ንምሕያል ዝዓለመ ካብ ሳልሳይ ክሳብ ሻምናይ ክፍሊ ንዝርከቡ ንክልተ ኣዋርሕ ዝቕጽል ትምህርታዊ ሓገዝ ይወሃብ ኣሎ። እቲ ብምውሃድ ህግደፍ፣ ሃማመተኤ፣ ዞባዊ ምምሕዳርን ካልኦት ትካላትን ዝተወደበ መደብ፣ ኣብ ዝሓለፈ ኣካዳሚያዊ ዓመት ዝተራእየ ድኻማት ንምፍዋስ ምዃኑ ሓላፊ ኣብያተ ትምህርቲ ንኡስ ዞባ ሃበሮ መምህር ዓሊ ዓባ ሓቢሩ። እቲ ትምህርታዊ ሓገዝ ኣብ ሓውሲ ከተማ ዓሪታ ይወሃብ ከም ዘሎ ጠቒሱ ድማ፣ ኣብ ሰለስተ ዓይነታት ትምህርቲ፣ ማለት ኣብ ቁጽሪ፣ እንግሊዝን ቋንቋ ኣደን ዘተኮረ ምዃኑ ገሊጹ ኣሎ። መምህራን ብወገኖም፣ ዝወሃብ ዘሎ ትምህርቲ ተምሃሮ መሰረት ንኽጸንሖም ዝዓለመ ምዃኑ ብምጥቃስ፣ ብተምሃሮ እውን ጽቡቕ ተቐባልነት ረኺቡ ከም ዘሎ ሓቢሮም። ከተማ ኣፍዓበት ብኣግራብ ንምውቃብ ብደረጃ ኮም ዝተወስደ ተበግሶ ልዕሊ 8,000 ፈልስታት ከም እተተኽለ ወኪል ኤሪና ሓቢሩ። እቲ በምምሕዳር ከባቢኡ ኣብ ኣባይቲ፣ ኣብያተ ጽሕፈት፣ ኣብያተ ትምህርትን መዓስከራትን ዝተተኽለ ፈልስታት ኒም፣ ድማን ዒቃን ከም ዘጠቓልል፣ እቲ 2,000 ካብኡ ድማ ብወፍሪ ተምሃሮ ልምዓት ኣብ ጎቦታት ከም እተተኽለ ወኪል በዓል ስልጣን ኣግራብን እንስሳ ዘገዳምን መንእሰይ ጀማል እድሪስ ሓቢሩ። ክራማት ክሳብ ሕጂ ጽቡቕ ስለ ዘሎ፣ እቲ ዝተተኽለ ኣግራብ ናይ ምጽዳቕ ተኽእሎኡ ልዑል ምዃኑ ድማ ኣሚቱ። እዚ ከምዚ ኢሉ እንከሎ፣ ብወፍሪ ተምሃሮ ንልምዓት ኣብ ኣፍዓበትን ከባቢኣን ልዕሊ 5,000 ሜትሮ ኩቦ ከትርታትን 12,000 ሜትሮ ዛላታትን ከም እተሰርሐ ካብ መራሕቲ ናይቲ ስራሕ ክኢላ ሕርሻ ዑስማን እድሪስ ኑር ሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ንወፋሮ ኣብ ዝገበሮ ኣኼባ፣ ተምሃሮ ረኺቦሞን ዘለዉ ዕድል ትምህርቲ ብግቡእ ክጥቀሙሉ ብምዝኽኻር፣ ስለቲ ዝገበርዎ ኣበርክቶ ምስጋና ኣቕሪቡ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ኣሜሪካ ንእስራኤል ኣስታት 20 ቢልዮን ዶላር ዝዋግኡ ኣጽዋር ክትሸጠላ ወሲና። እዚ ሓድሽ ስምምዕ ልዕሊ 50 ሓደስቲ ነፈርቲ ውግእ፣ ብርክት ዝበለ ዝተራቐቐ ሚሳይላትን ጸረ ሚሳይላትን ልዕሊ 50,000 ሞርታራን ንምሽማት ከም ዘጠቓልል ተገሊጹ። ጸጥታ እስራኤል ንሃገራዊ ረብሓ ኣሜሪካ ኣገዳሲ ምዃኑ ዝገለጸ ቤት ጽሕፈት ምክልኻል ኣሜሪካ ፔንታጎን፣ እቲ ስምምዕ ኣብ ቀረባ መጻኢ ከም ዝትግበር ኣፍሊጡ ኣሎ። ብኻልእ ወገን፣ እዚ ተወሳኺ ስምምዕ ኣሜሪካ ቅልውላው ወሽመጥ ቃዛ ብሰላም ክዓርፍ ድሌት ይኹን ተበግሶ ከም ዘይብላ ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱ። ኣሜሪካ ካብ ጥቅምቲ 2023 ልዕሊ 18 ቢልዮን ዶላር ዝዋግኡ ወታደራዊ ደገፍ ናብ እስራኤል ከም ዝለኣኸት ጸብጻባት የረድኡ። ብዘይካዚ፣ ሚሳይላት ዝዋደደለን ሳብማሪናትን ዓርሞሽሽ መራኽብ ውግእን ናብ ዞባ ማእከላይ ምብራቕ ክትልእኽ ምጽንሓ እቶም ጸብጻባት ብተወሳኺ ይገልጹ። ኢራን ኣብ ልዕሊ እስራኤል ከተካይዶ ወጢና ዘላ ናይ መልሰ ግብሪ መጥቃዕቲ ከተቋርጾ ካብ ሃገራት ምዕራብ ንዝቐረበላ ዘሎ ጻውዒት ነጺጋቶ። ፕረዚደንት መስዑድ ፐዘሽክያን ሃገሩ ሕነ ናይቲ እስራኤል ኣብ ከተማ ጣህራን ዘካየደቶ መጥቃዕቲ ከይፈደየት ከም ዘይተዕርፍ እዩ ብ13 ነሓሰ ኣነጺሩ። ኣሜሪካን ብሪጣንያን ዝርከበን ሃገራት ምዕራብ ኢራን ኣብ ልዕሊ እስራኤል ከተካይዶ ትኽእል መጥቃዕቲ ኣብ ዞባ ማእከላይ ምብራቕ ተፈጢሩ ንዘሎ ወጥሪ መሊሱ ዘጋድድ ምዃኑ እየን ዝሕብራ ዘለዋ። ይኹን እምበር ኢራን ሃገራት ምዕራብ ኣቐዲመን ኣብ ልዕሊ እስራኤል ጸቕጢ ክገብራ ከም ዝግባእ ብምጥቃስ እስራኤል ናይቲ ጸጥታዊ ሳዕቤናት ተሓታቲት ምዃና ኣረዲኡ። ኣሜሪካ ትመርሐን ሃገራት ምዕራብ እስራኤል ኣብ ወሽመጥ ቃዛ፣ ኢራን፣ ሶርያን ሊባኖስን እተካይዶ ዘላ ወታደራዊ ተጻብኦታት ጸማም እዝኒ ሂበንኦ ከም ዘለዋ ይግለጽ። ሓያሎ ሃገራት ነቲ ኤውሮጳ ሕብረት ኣብ ልዕሊ እታዊ ብኤሌክትሪክ ዝሰርሓ ተሽከርከርቲ ህዝባዊት ሪፓብሊክ ቻይና ዝወሰኖ ወሰኽ ቀረጽ ተቃውሞአን ይገልጻ ኣለዋ። እቲ ውሳኔ ንቻይናን ኤውሮጳ ሕብረትን ጥራይ ዘይኮነ ንዓለማዊ ንግዲ ብኣሉታ ዝጸሉ ምዃኑ ዝወቐሳ እተን ሃገራት ኤውሮጳ ሕብረት ዳግመ ግምት ክገብረሉ ጸዊዐን። ኤውሮጳ ሕብረት ካብ ቻይና ናብ ኤውሮጳ ኣብ ልዕሊ ዝኣትዋ ብኤሌክትሪክ ዝሰርሓ ተሽከርከርቲ ክሳብ 38 ሚእታዊት ቀረጽ ከም ዝወሰነ ዝፍለጥ ኮይኑ ቻይና እውን ተመጣጣኒ ዝበለቶ ምላሽ ከም እትህበሉ ከተጠንቅቕ ጸኒሓ ኣላ። ውድብ ንግዲ ዓለም ነቲ ንግዳዊ ዘይምቅዳው ንምህዳእ ብዝብል ምኽንያት ከካይዶ ዝጸንሐ ንጥፈታት ነቲ ሕብረት ዘርብሕ ምዃኑ እውን ቻይና ወቒሳ እያ። ኤውሮጳ ሕብረት ዝዓበየ ዕዳጋ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ኮይኑ ኣብ 2023 ልዕሊ 11 ቢልዮን ዶላር ዝግመት ዕድጊ ከም ዘካየደ ጸብጻባት የረድኡ። ኣሜሪካ ቀዲማ ኣብ ልዕሊ እታው ናይተን ተሽከርከርቲ ዝወሰነቶ ናይ 100 ሚእታዊት ቀረጽ ምስ ቻይና ንጸንሐ ንግዳዊ ዘይምቅዳው መሊሱ ከም ዘጋደዶ ዝፍለጥ እዩ። ሩስያ ውዱን ግሎባዊ ስርዓት ምስ ዝኣምና ሃገራት ዘለዋ ኩሉ መዳያዊ ዝምድናታት ንምድንፋዕ ድልውቲ ከም ዘላ ፕረዚደንት ቭላድሚር ፑቲን ሓቢሩ። ፕረዚደንት ፑቲን ነዚ ዝገለጸ ካብ 12 ክሳብ 14 ነሓሰ ኣብ ከተማ ሞስኮ ዝተኻየደ ኣህጉራዊ ዋዕላን ምርኢትን ምክልኻል እዩ። እቲ ኣጋጣሚ ሩስያ ምስ መሻርክቲ ሃገራት ዘለዋ ወታደራዊ ዝምድና ንምድንፋዕ ሓጋዚ ምዃኑ ፕረዚደንት ፑቲን ኣረዲኡ። ኣብቲ ዋዕላ ካብ 83 ሃገራትን ዞባታትን ዝመጹ ወከልቲ ክሳተፉ እንከለዉ ብልዕሊ 1000 ኩባንያታት ዝማዕበለ ኣስታት 20,000 ወታደራውን ሲቪላውን ፍርያት ንምርኢት ቀሪቡ። ሩስያ ቀዲማ ናብ ዕጥቃ ዝጸንበረቶን ሓድሽ ዝማዕበለን ዝተራቐን ኣጽዋር ኣብቲ ምርኢት ከም ዘቐረበ ተፈሊጡ ኣሎ። ሩስያ ካብ ሃገራት ምዕራብ ንዝመጻ ዘሎ ጸጥታዊ ስግኣት ንምምካት ወታደራዊ ዓቕማ ተደልድል ከም ዘላ ጸብጻባት የረድኡ። ፕረዚደንታት ኣንጎላን ዲሞክራሲያዊት ሪፐብሊክ ኮንጎን ኣብ ከተማ ኪንሻሳ ተራኺቦም ኣብ ምብራቓዊ ኮንጎ ተኸሲቱ ብዛዕባ ዘሎ ጸጥታውን ወታደራውን ቅልውላው ዘትዮም። ፕረዚደንት ጆዎ ሎውሬንኮን ፌሊክስ ሸክስገድን ኣብ ርክቦም ተግባራውነት ናይቲ ኣብ መንጎ ሰራዊት መንግስቲ ኮንጎን ዕጡቕ ጉጅለ M23 ዝበጽሐ ስምምዕ ምቁራጽ ተኹሲ ንምውሓስ ክሰርሑ ተረዳዲኦም። መንግስቲ ዲሞክራሲያዊት ሪፐብሊክ ኮንጎን እቶም ዕጡቓትን ኣብ ዝሓለፈ 4 ነሓሰ ምቁራጽ ተኹሲ ክገብሩ ተሰማሚዖም። ኣብ መንጎ ክልቲኦም ወገናት ብዝካየድ ዘሎ ግጭት ልዕሊ 7 ሚልዮን ሰባት ክመዛበሉ እንከለዉ ኣስታት 2 ሚልዮን ካብኣቶም ነበርቲ ኣውራጃ ኪቩ ምዃኖም ጸብጻባት የረድኡ። ፕረዚደንታት ጆ ሎውሬንኮን ፌሊክስ ሸክስገዲን ቁጠባዊ ሽርክነት ሃገራቶም ከምኡውን ዞባዊ ጸጥታ ንምውሓስ ከም ዝተሓጋገዙ እውን ኣብቲ ዘካየድዎ ርክብ ኣፍሊጦም። ኣብ ሶርያ 5.5 ሬክተር ዝዓቐኑ ምንቅጥቃጥ ምድሪ ከም ተኸስተ ተቓሊሑ። እቲ ካብ ከተማ ሓማ ንምብራቕ 28 ኪሎ ሜትር ርሒቑ ዝተኸስተ ምንቅጥቃጥ ኣብ ሓያሎ ኣውራጃታት እታ ሃገር ከም ተሰምዐ ተገሊጹ። ይኹን እምበር በቲ ኣብ ኣስታት 4 ኪሎ ሜትር ማዕሙቕ ዘጋጠመ ተፈጥሮኣዊ ሓደጋ ብዛዕባ ዝወረደ ክሳራታት ዝተዋህበ ዝርዝራዊ ሓበሬታ ዛጊት የለን። ድሕረ ምንቅጥቃጥ ከጋጥም ከም ዝኽእል ዝኣመቱ ክኢላታት ስነ ምድሪ ሶርያ ህዝቢ ክጥንቀቕ ኣተሓሳሲቦም ኣለዉ። ኣብ 2023 ኣብ ሰሜናውን ምዕራባውን ሶርያ ኣብ ዘጋጠመ 7.8 ሬክተር ዝዓቐኑ ምንቅጥቃጥ ምድሪ ኣሽሓት ሰባት ከም ዝሞቱን ከቢድ ንዋታዊ ዕንወት ከም ዘውረደን ጸብጻባት ይሕብሩ። እዚ ከምዚ ኢሉ እንከሎ ብ12 ነሓሰ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ 4.4 ሬክተር ምንቅጥቃጥ ምድሪ ተኸሲቱ። በቲ ሓደጋ ንዝወረደ ክሳራታት ንምንጻር መርመራ ይካየድ ከም ዘሎ ሰበ ስልጣን እታ ክፍለ ሃገር ሓቢሮም። እቲ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ ክኢላታት ስነ ምድሪ ኣሜሪካ ገሊጾም ኣለዉ። ፖላንድ ስርዓተ ጸረ ሚሳይል ንምዕባል ዘኽእል ስምምዕ ብ12 ነሓሰ ምስ ኣሜሪካ ፈሪማ። እታ ሃገር ነቲ ኣብ መሬታ ክስራሕ ምዃኑ ዝግለጽ ዘሎ ዋጋ 1.2 ቢልዮን ዶላር ዝተራቐቐ ኣጽዋር ካብ 2027 ክሳብ 2029 ናብ ዕጥቂ ምክልኻላ ክትጽንብሮ ከም እትኽእል ኣሚታ ኣላ። ፖላንድ ዘመናዊ ሚሳይላት ንምዕዳግ ኣቐዲማ ምስ ኣሜሪካ ከም ተሰማምዐት ዝጠቐሱ ጸብጻባት፣ ምምሕዳር ፕረዚደንት ጆ ባይደን ነቲ ሸመተ ንምሕጋዝ ልዕሊ 2 ቢልዮን ዶላር ልቓሕ ከም ዝገበረላ የረድኡ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ፖላንድ ካብ ፈለማ 2024 ጀሚራ 4 ሚእታዊት ካብ ጠቕላላ ጃምላዊ ሃገራዊ እቶታ ንጽላት ምክልኻል ትስልዕ ከም ዘላ ይሕበር። በዚ ድማ ፖላንድ ካብ ኩለን ኣባላት ኔቶ ንምክልኻል ዝለዓለ መጠን ባጀት እትስልዕ ተባሂላ ኣብ ቅድሚት ተሰሪዓ ኣላ። መንግስቲ ግሪክ ኣብ ሰፊሕ ክፋል ሃገሩ ተኸሲቱ ዘሎ ባርዕ መሮር ንምቁጽጻር ኣህጉራዊ ደገፍ ሓቲቱ። እቲ መንግስቲ ነቲ ስጉምቲ ዝወሰደ፣ እቲ ኣብ ልዕሊ 40 ከባቢታት ልሒሙ ዘሎ ሓደጋ ባርዕ ልዕሊ ዓቕሙ ከም ዝኾነ ብምጥቃስ እዩ። ድሮ ድማ ፈረንሳ፣ ኢጣልያ፣ ሪፓብሊክ ቸክን ሮሜንያን ዝርከበን ሓያሎ ኣባል ሃገራት ኤውሮጳ ሕብረት ሰብኣውን ንዋታውን ሓገዝ ከም ዝገብራ ኣፍሊጠን ኣለዋ። ብሰንኪ እቲ ሓደጋ ዓሰርተታት ኣሽሓት ሄክታር ጫካታት ከም ተሃሞኸ ዝጠቐሱ ጸብጻባት፣ ናብ ከተማ ኣቴንስን ከባቢኣን ልሒሙ ብምህላው ሳዕቤናቱ ቀሊል ከም ዘይከውን ኣጠንቂቖም። እቲ ባርዕ ኣብ 2018 ኣብ ግሪክ ድሕሪ ዝተኸስተን ህይወት ልዕሊ 100 ሰባት ዝቐዘፈን ተመሳሳሊ ሓደጋ ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ኣብ ግሪክ ተኸሲቱ ዘሎ ብርቱዕ ንፋስን ማዕበላዊ ዋዕን ነቲ ባርዕ መሊሱ የጋድዶ ከም ዘሎ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ፌስቲቫል ኤርትራ ቀሪቡ ዘሎ ነዊሕ ዓመታት ዘቑጸረ ያታዊ መሳርሒታት ኣድናቖት ነጋድያን ረኺቡ። ኣብ ኣስማጥ ሸፈነ ክታበት ብሓፈሻ ናይ ኒፍዮን ሩቤላን ድማ ብፍላይ 100 ሚእታዊት በጺሑ። ኣብ ንኡስ ዞባ ተሰነይ ኣብ ሜላታት ምክልኻል ሕማም ዓሶ ዘተኮረ ኣስተምህሮ ተዋሂቡ። ኣብ ዜናታት ወጻኢ፣ ኣሜሪካ ንእስራኤል ኣስታት 20 ቢልዮን ዶላር ዝዋግኡ ኣጽዋር ክትሸጠላ ወሲና። ኢራን ኣብ ልዕሊ እስራኤል ከተካይዶ ወጢና ዘላ ናይ መልሰ ግብሪ መጥቃዕቲ ከተቋርጾ ዝቐርበላ ዘሎ ጻውዒት ነጺጋቶ። ኤውሮጳዊ ሕብረት ኣብ ልዕሊ እታው ብኤሌክትሪክ ዝሰርሓ ተሽከርከርቲ ቻይና ዝወሰኖ ወሰኽ ቀረጽ ተቃውሞታት ይመጾ ኣሎ። ባርከ ዝኸበርኩም ተዓዘብቲ፣ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።